ሬድዮ ኤረና። ዕለታዊ ዜና። ኣብ ኤርትራ ከባቢ ሰንዓፈ ኣብ እትርከብ ኣንበሰተ ገለባ ኣብ ዝተባህለት ዓዲ ብዝተፈንጀረ ተተኳሲ ባእታ ክልተ ቆልዑ ክሞቱ እንከለዉ፣ እቲ ሳልሳይ ቆልዓ ድማ ኣካላዊ ጉድኣት በጺሕዎ። ኣብ ክሊ ዕድመ 11 ክሳብ 14 ዓመት ዝርከቡ ሰለስተ ቆልዑ ኣብ ዝሓለፈ ሰሙን ናብ ዛላምበሳ ኣብ ዝወስድ ጎላጉል ኣብ መሬት ተሸኺሉ ንዝጸንሖም ተተኳሲ ብእምኒ ክቕጥቅጥዎ ኣብ ዝጀመሩሉ እዋን ብዘጋጠመ ምፍንጃር እዩ ሞትን መቑሰልትን ኣጋጢምዎም። ሓደ ካብቶም ቆልዑ ሽዑ ንሽዑ ክመውት ከሎ፣ እቲ ካልኣይ ድማ ኣብ ሆስፒታል ሰንዓፈ ምስ በጽሐ እዩ ህይወቱ ሓሊፋ። እቲ ሳልሳይ ሓንቲ ኢዱ ተቖሪጹ ሕክምናዊ ክንክን ይካየደሉ ምህላዉ ቤተሰቡን ሬድዮ ኤረና ሓቢሮም። እዚ ከምዚ ኢሉ እንከሎ፣ ኣብ ከባቢ ዛላምበሳ ብዘጋጠመ ምፍንጃር ነታጉን ተተኮስትን እውን ኣብ ህዝቢ ጉድኣት የውርድ ከም ዘሎ ነዚ ሓበሬታ ዝለኣኹ ምንጭታት ሬድዮ ኤረና ኣመልኪቶም። ኣብቲ ህይወት ሰባት ኣብ ሓደጋ ኣትዩ ዘሎ ከባቢታት ኣንበሰተ ገለባን ዛላምበሳን ህዝቢ ከለልዮን ክጥንቀቕን ዝሕብር ምልክታት ብመንግስቲ ኤርትራ ተተኺሉሉ ከም ዘሎን፣ ስድራ ቤታት ንደቆም ናብቲ ሓደገኛ ተባሂሉ ተለልዩ ዘሎ ከባቢታት ካብ ምንቅስቓስ ክወግዱን ክመኽሩን እቲ ሓበሬታ ብተወሳኺ ኣገንዚቡ። ቀዳማይ ሚኒስተር ሱዳን ዓብደላ ሓምዶቅ ኣብ ስዑዲ ዓረብ ወግዓዊ ናይ ስራሕ ምብጻሕ ፈጺሙ። እቲ ቀዳማይ ሚኒስተር ብ9 መጋቢት ኣብ ሪያድ ኣብ ዘካየዶ ምብጻሕ፣ ምስ ወራስ ዓራትን ላዕለዋይ ወተሃደራዊ ኣዛዝን ስዑዲ ዓረብ መሓመድ ቢን ሳልማን ብምርኻብ፣ ኣብ መንጎ ክልቲኤን ሃገራት ዝጸንሐ ናይ ቁጠባ ምትሕግጋዝ ንምሕያሉ ዘትዮም። ስዑዲ ዓረብ ብዘይካዚ ካብ 2019 ኣትሒዛ ንሱዳን ዝተመባጽዓቶ ናይ 1.5 ቢልዮን ዶላር ልቓሕ፣ ኣብታ ኣብ ቀርኒ ኣፍሪቃ እትርከብ ሃገር ናይ ኣስታት 3 ቢልዮን ዶላር ወፍሪ መዲባ ምህላዋ ድሕሪ እዚ ዑደት ተገሊጹ። ብዘይካዚ ክልቲኦም መራሕቲ ኣብቲ ምስ ኢትዮጵያ ተፈጢሩ ዘሎ ዶባዊ ምስሕሓብን ኣብ ምርድዳእ ከብጽሖም ዘይከኣለ ጉዳይ ናይልን ብዝምልከት ተመያይጦም። ናይ ስዑዲ ዓረብ ዑደቱ ኣብ ካልኣይ መዓልቱ ዝዛዘመ ቀዳማይ ሚኒስተር ዓብደላ ሓምዶቅ ንጽባሒቱ ናብ ግብጺ ይምሪሑ። ንሱ ብ11 መጋቢት ምስ ፕሬዚደንት ግብጺ ዓብደልፈታሕ ኣልሲስን ቀዳማይ ሚኒስተር ሙስጠፋ ማድቡሊን ብምርኻብ፣ ክልቲኤን ሃገራት ኣቐዲመን ኣብ ዝበጽሐኦ ምትሕግጋዛትን ጉዳይ ናይልን ብዝምልከት ምይይጥ ኣካይዱ። ሱዳን ብወገን ኢትዮጵያ ኣንጸላሊሎ እትብሎ ዘላ ተጻብኦታት ንምምካት፣ ሱዳንን ግብጽን ብሓባር ክሰርሓ ሓያሎ ስምምዓት ከቲመን ምህላወን ይጥቀስ። ኣብ ሶማል ናይ ስልጣን ሃጓፍ ፈጢሩ ንዘሎ ጉዳይ ሓፈሻዊ ምርጫ ንምክያድ ዝዓለመ ዘተ መራሕቲ ርእሰ ምምሕዳራትን ፕሬዚደንት ፈደራላዊ መንግስትን ሎሚ ክጅምር እዩ። ፕሬዚደንት ሶማል መሓመድ ዓብዱላሂ ፋርማጆ ስልጣኑ ካብ 8 ለካቲት 2021 ኣትሒዙ ኣብቂዑ እዩ እናበሉ ክነጽግዎ ዝጸንሑ መራሕቲ ርእሰ ምምሕዳራት ጁባላንድን ፑንትላንድን ኣብዚ ዘተ ንምስታፍ ካብ ዝሓለፈ ሰሙን ኣትሒዞም ናብ ሞቓድሾ ኣትዮም ኣለዉ። እቶም መራሕቲ ርእሰ ምምሕዳራት ኣብቲ ብጽኑዕ ዝሕሎ ወተሃደራዊ መዓስከር ሃላን የዕሪፎም ከም ዘለዉ ዝሓበራ ማዕከናት ዜና ሶማል፣ እቲ ከባቢ ኩሎም ወገናት ከካብ ክልሎም ብዘምጽእዎም ዓጀብትን ሓይልታት ሰራዊትን ኣዕለቕሊቑ ከም ዘሎ ኣመልኪቶም። ኣብ 8 ለካቲት ክካየድ ዝነበሮ ሓፈሻዊ ምርጫ ሶማል፣ ኣብ መንጎ ፕሬዚደንት ፈደራላዊ መንግስቲ መሓመድ ዓብዱላሂ ፋርማጆን መራሕቲ ርእሰ ምምሕዳራት ፑንትላንድን ጁባላንድን ብዝተፈጥረ ዘይምርድዳእ ከም ዝፈሸለ እዩ ዝግለጽ። ፕሬዚደንት ርእሰ ምምሕዳር ጁባላንድ ኣሕመድ ማዶበ፣ ጠንቂ እቲ ፍሽለት ፕሬዚደንት ፈደራላዊ መንግስቲ ሶማል ምዃኑ ብምጥቃስ፣ ካብታ ዕለት እቲኣ እቲ ፕሬዚደንት ሕጋውነት የብሉን ክብል እዩ ክነጽጎ ጸኒሑ። ፕሬዚደንት ርእሰ ምምሕዳር ፑንትላንድ ሰይድ ዓብዱላሂ ደኒ ብወገኑ ተመሳሳሊ መርገጺ ሒዙ ጸኒሑ። እዚ ወኪል ሕቡራት ሃገራት፣ ኣሜሪካ፣ ሕብረት ኤውሮጳን ሕብረት ኣፍሪቃን ዝተረኽብሉ ሎሚ 15 መጋቢት ዝጅምር ዘተ ኣብ ጉዳይ ምርጫ ሶማል፣ ነታ ሃገር ኣንጸላሊዋ ካብ ዘሎ ተወሳኺ ፖለቲካዊ ቅልውላውን ናይ ስልጣን ሃጓፍን ከናግፋ ትጽቢት ተነቢሩሉ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ተኸታተልቲ ጨና ኣዳም፣ ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ሓደራኹም ዓድኹምን ኣዴኹምን ኣይተቆናጽቡ እትብል ጽሕፍቲ ኣብ ማሕበራዊ ሚድያ ኮፍ ኢላትኒ። ቀደም ሓትነይ ኣብ ከረን እንከለና፣ ኲናት ኤርትራን ኢትዮጵያን ዝፈጠሮ ገዛናን መዕበይናን ሓዲግና ብደብዳብ ነፈርትን ከቢድ ብረትን እናተጨርገፍና ንከረን ምስ መጻእናያ፣ ኣብቲ እዋን ሰይቲ ኣበይ መእተዊኡ ዘይፍለጥ ወተሃደር ክንሳ ካብ ኣፍ ውሉዳ መንጢላ ኣልያትናን ኣዕቂባትናን ኣብ ዝነበረትሉ፣ ምሒር ጸላይትን ፈራሂት እግዚኣብሔርን እያ እሞ፣ ምሸት ቅድሚ ጸሎት ዛንታታት ግሩማት ኣዴታት መጽሓፍ ቅዱስን ጽውጽዋይን ትነግረና ነበረት። ምልኩዓት ድርግስና ጋሊሃ ሓንሳብ ሓንሳብ እውን ካዕካዕ ኢላ እናሰሓቐት ትዕልለና ዝነበረት ህብብቲ ጽውጽዋይ ድማ ብዛዕባ ሓደ ኣዲኡ ምልክዕቲ ብዘይምዃና ዝተሰከፈ ንጉስ፣ ኣዲኡ መልክዓ ክፍእቲ ብምዃና ሰብ ንኸይሪኣ ዝሓብኣ እሞ፣ ሓደ መዓልቲ ግና ምርር ኢልዋ ኣብ መጋባእያ ወፂኣ ህዝቢ ሆጭ ኢሉ እንከሎ፣ "ፈቲኻ ጸሊእካ ኣነ የዴኻ" ኢላ ከተዋርዶ ዝተፈጥረ ሃዋሁ እናተስአትን ኮፍ እናበለትን ምስ ምንቅስቓሳቱ ትዕለና ነበረት። ክሳብ ሎሚ ናፍቖት ተወሲኽዎ ነታ ዕላል ክዝክራ ምጭውቲ ሓትነይ እናተራእየትኒ ክምስ እየ ዝብል። ሓትነይ ግን ኣብኡ ጥራይ ኣይኮነትን ደው ዝብል። ርኢኹም ዞም ደቀይ? ኣዴኻ ትኽፋእ፣ ትሕመቕ፣ ትጸብቕ ኣዴኻ እያ። ኣዲኡ ዝሓብእ፣ በዲኡ ዘይኮርዕ ሰብ፣ ሰብ ኣይኮነን። እግዚኣብሔር ድማ ኣይፈትወሉን እዩ ትብለና ነበረት። ስለምንታይ እዩ ዓድኻን ኣዴኻን ምቁንጻብ ሓደጋ ዘለዎ? ኣዴኻ ጽቡቕ ግብሪ ዝወሓዳ እንተኾነት ከ? ክፉእን ጽቡቕን ሰቲርካ ስቕ ምባል ፍታሕ ድዩ? ኣዴኻ ኣዴኻ ምዃና፣ ዝኾነ መንፈሳውን ኣለባምን ትምህርታት እውን ጓና ኣሚንካ ስጋኻ ከይትቕልል እዩ ዝምህር። ከምዚኣቶም ዝበሉ ብዙሓት ሕቶታትን ኩርናዕ ኣጠማምታን ኣለዉ። ሓትነይ ደጋጊማ፣ "ሕራይ ዶ ፍጽምቲ? ሕራይ ዶ ወይነይ?" ንደቃን ንዓናን በብሓደ እናጠመተት፣ "ጓና ፈትየልካ ኣዴኻ ይቅለል" ኢላ ትደጋግማ ዝነበረትን ነታ ጽውጽዋይ ከም መእተዊ ናይ ነፍሲ ወከፍ መዓልቲ ዝቐርባ ዛንታታት ምጥቃማ ገለ ከተሕልፎ ዝደለየት መልእኽቲ ዝነበራ መስለኒ። ትማሊ እዩ። ብሰንኪ ኩነታት ኮሮና ቫይረስን ሓጋይን ዝፈጠሮ ጸቕጢ መነባብሮ፣ ኩናት ኣብ ዞባና፣ ንንውሕ ዝበለ ዋርሕ ብጽሑፍ እንተዘይኮይኑ ተደዋዊልና ዘይዕለልና ናይ ቀረባ ፈላጥየይ ፍሉጥ ኤውሮጳዊ ጸሓፊ ትማሊ ቅድም ብጽሑፍ ደሓር ብድምጺ "ደልየኪ ኣለኹ፣ ሒደት ደቓይቕ ሃብኒ" ኢሉ ምስ ጸሓፈለይ ደወልኩሉ እሞ፣ "ከመይ ቀኒኻ? ከመይ ቀኒኺ? ስድራ ደሓን ድዮም? ስራሕ፣ ትምህርቲ?" ኢልና ምስ ወዳእና፣ "ክነግረክ እንዶ፣ ብሓደ ኣዝዩ ዝረበሸኒ ጉዳይ እየ ብዘይ ቆጸራ ደውልለይ ኢለኪ። ግዜ እንተለኪ ነዚኣ ክተብርህለይ እሞ ሽዑ ካልእ ግዜ ስፊሕና ክንዕልል ደሓን።" ኣብ ሰውራ ኤርትራ ኣበርክቶ ካብ ዝገበሩ ስድራ ቤት ኢኻ ሓቀይ? ሓደ እዋን ነታ ኣብ መጽሓፈይ ዝወከልክዋ እተገርም ጠባይ ተቓላሲት ኣልዒልና ብዛዕባ ኣበርክቶን ጅግንነትን ደቂ ኣንስትዮ ኤርትራ ኣብ ምምጻእ ናጽነት፣ ከምኡ እውን ሎሚ ዘይኢደን ዝረኸባሉ ኣጋጣምን ኣዕሊልና ነይርና። እወ ሓቅኻ። ትማሊ እንዴ ቅድሚ ሎሚ ተመዛዝን እያ ዝብላ ዝነበርኩ ሓንቲ ሰብ ኣብ እተካፍሎ ጽሑፍን ገለን ማለትሲ ደሓን ጽሑፋት እያ ተካፍል ነይራ። ኣብ ትዊተር እዩ። ኣብ ኤርትራ እቲ ብዛዕባ ደቂ ኣንስትዮ ዝግለጽ ዳርጋ ኩሉ ጽውጽዋይ ዝተፈብረኸ እዩ። እንተኾና 10 ሚእታዊት እየን ኣብቲ ተጋድሎ ተሳቲፈን። ንሰን ከማን መብዛሕትአን ተገዲደን እየን። በስገዳድ እዩ። ኣብ ልዕሊ እተን ዝተቓለሳ እውን ብተደጋጋሚ ጾታዊ ዓመጻትን ግፍዕታትን እዩ ዝወርድ ነይሩ። ኢላ ጽሒፋ። ብዛዕባኡ ኣብቲ ናይ ውልቂ ሜሴጅ ከይዳ ሓቲተያ። ሸጥ ኢላ ተማጒታትኒ። ኣነ ከምዚ እየ ዝፈልጥ፣ ተጋጊኺ ከይትህልዊ፣ ምናልባት ዝጸሓፍክዮ እውን ኣውርድዮ፣ ሓበሬታ ወይ ጭብጢ እንተዘይብልኪ ኢለያ። መሊሳ ተማጒታትኒ። በሊ ደሓን ጭብጢ ቅርብለይ ኢለያ። ኣዝየ ግን ሰንቢደ። ሽዑ ንዓኺ ዘኪረኪ። ክሳብ ብጭብጥን መረጋገጽን ሓቅን ትመጺ፣ ከምዚታት ዝኣመሰለ ኣብ ስእሊ ዘይጸንሐ ትረኻታት እንተዘየካፈልኪ ጽቡቕ እዩ እውን ኢለያ። ጽቡቕ ተሰምዓ ኣይመስለንን። ቻው እውን ኣይበለትንን። በቲ ሓደ ግዜ ዘዕለልናዮ ብዛዕባ ደቂ ኣንስትዮ ኤርትራ ኣዝየ ተመሲጠ ነይረ። ትዝክሪ፣ ብዛዕባአን ክትጸሓፍ እሞ ናብ ዝተፈላለዩ ቋንቋታት ክንትርጉሞ እውን መብጽዓ ኣትየልኪ ነይረ። ብርቂ እዩ እቲ ዛንታታት ኖ። ነናይ ውልቀን ጌርካ ክትጸሓፍ እውን ይከኣል እዩ። ሕጂ በጃኺ እዚኣ ኣብርህለይ። ከመይ ከመይ እዩ? ኣዝየ ተደናጊረ ዘለኹ፣ ኮንፊዝድ ኮይነ። እንታይ ትብል? ኣነ እኳ ኣይገርመንን እዩ። ከመይ? እዛ ሰብ ተቃዋሚት ስርዓት ህግደፍ ድያ? እወ፣ ቀጻሊ እያ ነቐፌታታት ትጽሕፍ ብዛዕባ እቲ መንግስቲ። ስለዚ ትቃወም ዘላ ክመስላ ይኽእል እዩ። ከምኡ እዩ ተበጺሑ ዘሎ። ነቲ ብኤርትራ በደል የብጽሕ ኣሎ ዝብልዎ ሰብ ንምቅዋም ታሪኽን ክብርን እቲ ህዝቢ ሓቂ ኣይኮነን ዝብሉ ብዙሓት ተቃወምቲ ኣለዉና። ንኣብነት ብዛዕባ ኤርትራ ምስ ኣልዓልና፣ ኣብ ጉዳይ ኤርትራ ተገዲስካ ብረታዊ ቃልስኹም ክጽናዕ ኣለዎ ገለ ምስ በልካኒ፣ ሓደ ሒደት ዝኾና ጽሑፋት ከተንብበን ሰዲደልካ ነይረ። ደሓር ብዛዕባ ሓምድ እድሪስ ዓዋተ ዝበሃል ጀማሪ ሰውራ ኤርትራ ኣብ ጽሑፋት ምስ ረኸብካ ሓቲትካኒ ነይርካ። እወ። እሞ ሕጂ ንሱ ኣብቲ ብሃገር ደረጃ ዓመት ዓመት ዝጽንበል ምጅማር ብረታዊ ቃልሲ ህዝቢ ኤርትራ ተደጋጋሚ ስለ ዝዝከር፣ ስለ ዝኸብር፣ ሕብረተሰብ ኤርትራ ንሓምድ እድሪስ ዓዋተ ጅግንኡ ስለ ዝኾነ ከም ጀማሪ ሰውራ ስለ ዝሪኦ፣ እቲ መንግስቲ ኸኣ ስለ ዝኾነ፣ ብፍላይ ኣብ ኤርትራ ነቲ ናይ ምባልን ከም ድሌትካ ጌርካ ናይ ምጽንባልን ላዕለዋይ ኢድ ዘለዎን፣ ንዑ ንምጽራርን ካልኦት ብጣዕሚ ዘሕዝኑኻ ምኽንያታት ዘለዎም፣ ብድሕሪት ምኽንያታት ዘለዎም ሰባትን፣ ሓምድ እድሪስ ዓዋተ ዝበሃል ጅግና የለን፣ ሰውራ ኣይጀመረን፣ ሽፍታዩ፣ ኤርትራ ትበሃል ሃገር የላን፣ ብህግደፍ ዝተሰርሐትን ትስራሕ ዘላን ሃገር እያ እናበሉ ታሪኽ ደምሲሶም ክጽሕፉ ዝነቐሉ ጉጅለታት ኣለዉ። ካብቲ ንዴሞክራስን መሰል ሓሳብካ ምግላጽን ህዝቢ ኤርትራ ኢና ንቃለስ ዘለና ኢሎም ዝጀመርዎ ፈላሚ መደብ ኣዝዮም ርሒቖም፣ ሕጂ ነጊረካ እውን ዘይርዳእካ ካልእ ትርከምርከይ ናይ ሃይማኖትን ናይ መበቆልን ሓዋዊሶም ካብ ዘበገሶም ዕላማ ዝጠፍኡ እዮም። ከምዚ ደኣ እሞ ሓደገኛ እንድዩ። ብዘይ ጭብጢ። ካልኣይ ከኣ ኩርዓቱን ሓበኑን ዝሃረምካዮ ሕብረተሰብ እቃለሰልካ ኣለኹ ኢልካዮ ከመይ ኢሉ ክኣምነካ? ወይ ከመይ ኢሉ ክስዕበካ? ሓደገኛ ጸወታ እዩ እዚ። ለውጢ ንደሊ ኣለና እናበሉ ኣዝዩ ሓደገኛ። እወ፣ ሓደገኛ ተበልኻኸ። ጉድለት እንተሎ ክትእርም፣ ንዘይክውነታዊ ነገር ክትቃወም ወፊርካ ካብ ኣጀንዳ ምልጋስ እዩ እቲ ጸገም። ነቲ መመሊሱ ዝዕምጽን ዝጉዕጽጽን መንግስቲ ንምቅዋም፣ ንሱ ነቲ ህዝቢ ክርህዎ ሓደ መዓልቲ ከይሰርሐ፣ ህዝቢ ዝሽፍጠሉ ኣውጸልጸልቲ ቃላትን በዓላትን ስለ ዝኾነ፣ እቲ ገዛኢ መንግስቲ፣ "ንስኻ እኮ ጅግና ህዝቢ ኢኻ፣ ከምዚ ዝዓየኻ፣ ቅድሚ ሎሚ ከምዚ ዝገበርካ፣ ገና ክትገብር ኣሎካ፣ ጽናዕ፣ ተመናዕ፣ ክተት፣ ስውኣት ከይሓቱኻ" ኢሉ ብሕልና ክኣስሮ፣ እቶም ክንሕለቐልካ ተላዒልና ኣለና ክብልዎ ዝኸረሙ ድማ፣ ኣበይ ዘሎ ጅግንነት? ጅግና ዶ ብሓደ ኣረጊት ሰብኣይ ይርገጽ እዩ? ትማሊ ኸማን ጅግና ኣይነበርካን፣ ኣስኪሮምኻ እዮም እምበር ኣታ ህዝቢ። እቶም ዘይትትካእ ህይወቶም ንስለ ናጽነት ዝኸፈሉ ስውኣት እውን ዓያሹ እዮም ኢሉ የሽካዕልለሉ ኣሎ። ኢለ ከተንፍስ ደው በልኩ እሞ፣ ዋጣስ፣ ዓደቦኡ ጸሪፉ ይድረር ድዩ ዝተባህለ? ብውሽጠይ ምሒር እናጓህኹን እናሓዘንኩን፣ እቲ ገይረ ዝዛረቦ ዝነበርኩ ምስቲ ዘለዎ ሒደት ፍልጠት ብዛዕባ እቲ ሕብረተሰብ ክረድኦ ከም ዘይክእል ገሚተ። ደሓን፣ ከምዚ ዝበልኩኻ ናይ ህልኽ ጉዳይ ክኸውን ይኽእል እዩ። ነታ ትፈልጣ ጓል ጭብጢ ቅርብለይ ኢልካያ ኣለኻ። ተቕርበልካ ትኸውን። ተስፋ ገብር ከኣ እቲ ጭብጢ ተቕርበልካ ንዓይ እውን ክተካፍለኒ። ደቂ ኣንስትዮ ኤርትራ ግን ተቓሊሰንን ኣቃሊሰንን እየን ናጽነት ተረኺቡ። መዓስ ብረት ብምዕጣቕ ጥራይ ይመስለካ? ወሊደን ኣረኪበን እየን። ተመሪዐን ተጸብየን በይነን ስድራ ቤትን ወለድን ከኣልያ ከርቲተን ደድሕሪ ቃልሲ ዝኸዱ ውሉደንን ሓዳረንን ከናድያን ክስዕባን ብኣሊፍ ጠፊኤን። ኣብ ስለያዊ ስራሕ ውድብ ዘደንቕ ንምእማኑ ዘሸግር ቅያታት ክፍጽማ ተሰዊኤን። ስለያ ኮይነን ኣገልጊለን። ኣዴታት ኮይነን ከብዲ ተቓላሲ ጠዊረን። መንእሰያት ኮይነን ኩሉ ጽቡቕ ናብራ ዓለም ረጥሪጠን ብዕድመን ብህይወትን ዋጋ ከፊለን። ሕጂ እውን ኣብዚ ዘለናዮ ኩነታት ኣብ ኤርትራ ለውጢ ክመጽእ ለይትን ቀትርን ኣብ ጎኒ ኣሕዋተን ኮይነን እማወታ ኣለዋ። ነዚአንን ታሪኸንን ዘይተኽብርን ዋጋ ዘይትህብን እንተኾንካ ጥራይ ኢኻ ኣብ ምጽላም ጅግንነተን ትዋፈር። ጠቕላላ ዕላማ ቃልሱ ዝሰሓተ ዛዕባታት ኢና ንሰምዕ ዘሎና። ብዛዕባ እቲ ጉዳየንን ሕልፈተንን ንፕሮፓጋንዳ ጥራይ ዝጥቀመሉ መንግስቲ ንጎኒ ገዲፍና፣ ኣብ መወዳእታ ግን ናይዚአን ታሪኽ ዘይብላ ኤርትራ ኤርትራ ከም ዘይኮነት ግን ካብ ስምዒት ወፂአ ብሓበን እገልጸልካ። ድሕሪ ሓጺር ዝርርብና ካልእ እዋን ከነዕልል ምስ ተፈላለና፣ ነታ ኣብ ማሕበራዊ ሜድያ ዝጎነፈትኒ ጽሕፍቲ ዘከርክዋ። ሓደራኹም፣ ዓድኹምን ኣዴኹምን ኣይተቆናጽቡ። እዛ ጽሕፍትስ ከምዚ ምስ ረኸበ ሓደ ዝገረሞ ዝጸሓፋ ዶ ትኸውን ኢለ ድማ ሓሰብኩ። ክቡራት ተኸታተልትና፣ ናይ ሎሚ ትሕዝቶ መደብ ጨና ኣዳም እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቅንዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና።